በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ጥሪ ዕለት 13 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲት ኣምላኽ ልሳን አንደበት ኩነኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥሪ 13 አቡነ ዘርአብሩክ ሃገርና ኢትዮጵያን ኤርትራን ብሉይ ምስ ሓዲስ ዘይጎድላ ብክርስቶስን ብድንግል ኣዲኡን ኪደተ እግሪ ዝተቐደሰት ናይ ቅዱሳን መጸጊዒትን ብዙሓት ቅዱሳትን ካብ ሕቑፋ ዘፍረየት ኣብ ሕቑፋ ዘፍረየት ስለ ዝኾነት ዝተባረኸት ሃገር ትበሃል። ኩለን ናይ ሃገርና ክፍልታት ቅዱሳን ኣፍርየን እየን። ብምብራቕ ብምዕራብ ብሰሜን ብደቡብ ዘለዉ ኣከባቢታት ኩሎም ናይ ቅዱሳን ቤት እየን። ቅዱሳን ብብዝሒ ካብ ዘፍረዩ ኣከባቢታት ድማ ሓደ ምድረ ጎጃም እዩ። ኣብ ከባቢታት ጎጃም ካብ ዝተለዓሉ ቅዱሳን ድማ ሓደ ስሙ ጥሩ ጻድቅ ኣቡነ ዘርአብሩክ ይበሃሉ። ኣቡነ ዘርአብሩክ ብብዙሕ ጎደና ዝተፈልዩ ኣቦ እዮም። ንምጥቃስ ዝኣክል ግን ብታሪኽ ንዓለም ከቢቦም ዝሓዙ ክልተ ጉሩሩማን ኣራዊት ብሄሞትን ሌዋታንን ኣስናን ቆፂሮም ብዙሕ ምስጢራት እውን ተመልኪቶም ተመልሱ። እዞም ጻድቅ ኣብ ግዜ ልደቶም ዓይነ ስውራን ኣብሪሆም እዮም። ንባዕሎም ድማ ነዚ ናይ ግፍዒ ዓለም ንኸይርእዩ ጸልዮም ኣዒንቶም ከም ዝጠፍእ ገበሩ። መጽሓፍ ቅዱስ ከም ዝብል ቅዱስ ኢያሱ ኣብ ገቦኦን ንፀሓይ ኣቆይሙ እዩ። ኣቡነ ዘርአብሩክ ግን ብጥበብ እግዚአብሔር ንፀሓይ ን5 ዓመት ኣቆምዋ። እዞም ጻድቅ ካብ ብዝሒ ንጽህንኦም 12 ክንፊ መንፈሳዊ ክንፊ ተዋሂብዎም ነበረ። ካብዚ ብዝተፈላለየ ድማ ብጾም ብጸሎት ብትሕርምቲ ብስብከተ ወንጌልን ፍጹም ጽሙድ ነበሩ። እዞም ጻድቅ ዝተወልዱ ኣብ 16 ሚእቲ ክፍለ ዘመን ኣቦኡ ኣብ ውሽጢ ጎጃም ክኸውን ከሎ ኣቦኦም ደመ ክርስቶስ ይበሃሉ። ኣዲኦም ድማ ማርያም መጎሳ ትበሃል። ወለዲ ብስእነት ውላድ ተማህሊሎም ነዚ ዝተቐደሰ ፍረ ኣቡነ ዘርአብሩክ ረኸቡ። ጸጋ ኢየሱስ በልዎ ድማ ካብ ኢየሱስ ክርስቶስ ስለ ዝተዋሃቦም። ቀጺሎም ድማ ንዝወለድዎ ድማ ተስፋ ኢየሱስ በልዎ። እዚ ድማ ናይዚ ጻድቅ ንእሽቶ ሓዉ እዩ። ብሂደት ግን ስም ናይ ጸጋ ኢየሱስ ብፍቓድ እግዚአብሔር ናብ ኣቡነ ዘርአብሩክነት ተቐየረ። ነዞም ጻድቅ ስመ ጥዑም ካብ ዝገበሮም ሰራሖም ኣብ ዘመነ ኣጼ ሱስንዮስ ዝሰርሕዎ ቀዳምነት ይውሰድ። እቲ ነገር ከምዚ እዩ። ኣብ 1598 ዓ.ም ኣብ ኢትዮጵያ ዝነገሱ ኣጼ ሱስንዮስ ፔድሮ ምስ ፓኤዝ ዝበሃል ፈረንጂ መናፍቕ ብዝፈጠርዎ ዕርክነት ንሃይማኖቶም ለወጡ። ካቶሊክ ወይ ከዓ ሮማዊ ድማ ኾኑ። ድሓር ድማ ኣልፎንሱ ወይ ከዓ ሜንዴዝ ዝብልዎ እሾኽ መጺኡ ንኩሎም ህዝቢ ናይ ኢትዮጵያ መናፍቕ ክኾኑ ምስ ንጉስ መኸረ። ንግዚኡ ኣብቲ ከባቢ ቤተ መንግስቲ ዝነበሩ መሳፍንቲ ተሓዋወሱ። እናጸንሐ ግን እቲ ዜና ኣብ መላእ እታ ሃገር ተሰምዐ። ብፍላይ ኣብ 1611 ኣብ ኣመንቲ ተዋህዶን ኣብ ማእከል እቲ መናፍቕን ንጉስን እቲ ነገር ተኻሪሩ ጳጳስ ኣቡነ ስምዖን ኣብ ጠዳ ምቕታሎም ተሰምዐ። ኣብዚ ግዜ ሓረስታይ ካብ ሕርሽኡ፣ ሰበይቲ ካብ ክሽንኣ፣ ካህን ካብ መቕደሱ፣ ነጋዶ ድማ ካብ ዕዳግኦም እናመፁ ስለ ዝቐንዐት ሃይማኖቶም ደሞም ኣፍሰሱ። ኣብ በዓቲ ዝተወሰኑ ብሽሕ ዝቑጸሩ ቅዱሳን እውን ወፂኦም ተሰየፉ። ኣብዚ ግዜ ድማ ናይ ግሺ ኣቡነ ዘርአብሩክ ንዳዊቶም ሒዞም ንሰማዕትነት ከዱ። ኣብ ኣባይ ወሓዚ ምስ በጽሑ ንዳዊቶም ናብቲ ውሽጢ ወሓዚ ደርበይዋ እሞ ተሳጊሮም ድማ ኣብቲ ኣደባባይ ናይ ንጉስ ደንቀዝ ዝበጽሑ። ኣብቲ ግዜ ልክዕ ከም ናይ በዓል ፍቅርተ ክርስቶስን ወለተ ጴጥሮስን ንሶም ድማ መከራ በጽሖም። ንጉስ ድማ ከይተቐትሉ ከም ዝእሰሩ ገበረ።
ኣብ ጸልማት እስር ቤት ድማ 5 ዓመታት ምስ ኣሕለፉ ውዑይ ምግቢ የምጽእሎም ነበሩ። ንሶም ግን ምግቦም ሰማያዊ ስለ ዝነበረ ኣይትንክፍዎን። ድሕሪ 5 ዓመት ድማ እቲ ኩሉ ምግቢ ብተኣምራት ብምውዓዩ ትኪ እናውፅአ ተረኽበ። ኣቡነ ዘርአብሩኽ ድማ ካብ እስሮም ተፈትሑ። እግዚኣብሔር ድማ ኣብ ልዕሊ እቲ ከሓዲ ንጉስ ፈሪዱ ፋሲል ነገሰ። ሃይማኖት ተመልሰ። እዞም ጻድቕ ድማ ኣብ ውሽጢ ኣባይ ወሓዚ ዝደርበይዋ ዳዊቶም ከይረሓሰት ረኸብዋ እሞ ጎጃም ምስ በጽሑ ድማ ሰይጣን ንዕኦም መሲሉ ከስሕት ስለ ዝረኸብዎ ናብ ውሽጢ ኣስጠምዎ። ብዝተረፈ ዘመኖም ኣቡነ ዘርአብሩኽ ብዙሕ ተጋድሎ ጥሪ 13 በዝለመዓንቲ ዓረፉ። ሰራሒ ድንቂ ኣቦ ስለ ዝኾኑ ሎሚ እውን ኣብ ግሺ ብዙሕ ተኣምራት ይገብሩ ኣለዉ። ኣቡነ ዘርአብሩኽ ናብ ውሽጢ ሲኦል ኣትዮም እውን ዝጽልዩ ዝነበሩ ዓብዪ ኣቦ ጻድቅ ዘርአብሩኽ ዕረፍቶም እዩ። እዞም ጻድቅ ካብ ኩሎም ቅዱሳን ብዝበለጸ 12 ክንፊ ዝተውሃቦም ክኾኑ ከለዉ ብ12 ክንፎም ድማ ናይ ሰማይ ኣንፈት ኩሉ ገሃነመ እሳትን ሓሊፎም ብምኻድ ቀጥታ ኣብ ቅድሚ ናይ ስሉስ ቅዱስ ዙፋን ይቆሙ ከም ዝነበሩ ቅዱስ ገድሎም ይነግር። ብጣዕሚ ዘደንቕን ካብ ኣእምሮ ንላዕልን ዝኾነ ነገር ድማ ኣቦና ን7 መዓልቲ ኣብ በብመዓልቲ ን7 ሰዓታት ዝኣክል ኣብ ውሽጢ ሲኦል ቆይሞም ይጽልዩ ነበሩ። ኣቡነ ዘርአብሩኽ ከም ናይ ኣቡነ ተክለ ሃይማኖት ንጸሎት ብምቋም ብዙሓት ሓደ እግሮም ክሳብ ዝስበር ብብዙሕ መከራ ተጋዲሎም እዮም። ምስ 24 ካህናተ ሰማይ ሓዲሮም መንበሩ ምእንቲ ከዓጽኑ ካብ ፈጣሪኦም ተኣዚዞም ዓጺኖም እዮም። ጎይታና ንኣቡነ ዘርአብሩኽ ፍጥረታት ብዘይካ ምፍጣር ዘይሃቦም ስልጣን የለን። እግዚኣብሔር ብጽኡን ቅዱስን ንዝኾኑ ኣቡነ ዘርአብሩኽ ኣነ ካብ ስልጣነይ ስልጣን ካብ ክብረይ ድማ ክብሪ ካብ ጥበበይ እውን ጥበብ ካብ ተኣምራተይ ድማ ተኣምራት ካብ ውህብተይ ድማ ውህበት ካብ ትዕግስተይ ድማ ትዕግስቲ ካብ ፍቕረይ ድማ ፍቕሪ ካብ ትሕትናይ ድማ ትሕትና ሂበካ ኣለኹሞ ኩሉ ኣብ ትሕቲ ስልጣንካ ይኹን ኮይኑ ይተኣዘዘልካ ዝብል ብጣዕሚ ዘደንቕ ቃል ኪዳን እዩ ዝሃቦም። በረኻቶም ይሕደረና። ፍሉይ ሃብታት ድማ ኩሉ ሃቦም። በዚ ዕለት በዓለ ዕረፍቶም እዩ። ልደቶም 13 ታሕሳስ እዩ። በረኻቶም ምስ ኩላትና ደቆም ይንበር። ብጸሎቶም ድማ እግዚኣብሔር ኣምላኽ ይቕረ ይበለልና ኣሜን። ከምኡውን 7 ቅዱሳን እዞም 7 ደቂቅ ካብ ሃገረ ኤፌሶን ዝተረኸቡ ክኾኑ ከለዉ ናይ ንጉስ ዳኪዎስ ናይ መዛግብቲ ሓለውቲ ነበሩ። ንጉስ ኣምልኮ ጣዖት ኣብ ዝኣወጀ ግዜ ምስቲ ኮንቶ ኣምልኮ ስለ ዘይተሓባበሩ ተታሒዞም ተወንጀሉ። ሒዞም ድማ ኣሰርዎም። ንጉስ ድማ ናብ ካልእ ቦታ ክኸይድ ከሎ ምናልባት ክሳብ ዝምለስ ክቕየሩ ይኽእሉ እዮም ኢሉ ብምሕሳብ ካብ ዝተኣሰርዎ ፈቲሕዎም ከደ። ንሶም ግን ናይ ንጉስ ኣገልገልቲ ምዃን ገዲፎም ናብ ሓደ ጎቦ ወፂኦም ኣብ ውሽጢ በዓቲ ተቐመጡ። ንጉስ ካብ ዝኸዶ ከም ዝተመልሰ ኣብ ሰምዑ ግዜ ድማ ናይቲ በዓቲ ማዕጾ ዓጽዮም ተቐመጡ። ካብ ወገን ጭፍራታት ዝኾነ ሓደ ፈታዊኦም ነበረ። ካብ ዕዳጋ ስንቂ ክገዝኡ በብተራ ክወፁ ይርእዮም ስለ ዝነበረ ሕጂ ግን ስለ ዝጠፍእዎ ንሱ ናብ በዓቶም ከደ። እቲ ማዕጾ ተዓጽዩ ስለ ዝረኸቦ ብጥምየት ዝሞቱ ስለ ዝመሰሎ ዓብ ሰሌዳ ኣምጺኡ ገድሎም ጽሒፉ ብቐዳድ ቦታ ናብቲ ውሽጢ በዓቲ ይእተዎ። እዞም 7 ቅዱሳን ብናይ ቅዱሳን ፍቓድን ትእዛዝን ን372 ዘመናት ደቀሱ። ዳኪዎስ ድማ ሞይቱ ስጋብ ቴዎዶስዮስ ብዙሓት ነገስታት ነገሱ። ኣብ ናይ ንጉስ ቴዎዶስዮስ ዘመን ትንሣኤ ሙታን የለን ዝብሉ መናፍቃን ተላዒሎም ብዙሓት ተኸተልዎም እሞ በዚ ግዜ ትንሣኤ ሙታን ከም ዘሎ ግልጽ ገይሩ ምእንቲ ክምህር ለውህ ኣምላኽና ነዞም 7 ቅዱሳን ካብ ዝሞቱ ድሕሪ 372 ዓመት ካብ ሞታ ተንስኦም። ካብዞም ቅዱሳን ሓደ መግቢ ምእንቲ ክገዝእ ናይ ንጉስ ዳኪዎስ ኣርማ ዘለዎ ሳንቲም ሒዙ ናብ ሹቕ ወፀ። ኣብ ኣንፈት ናይታ ከተማ ድማ ናይ መስቀል ምልክት ረኣየ። ኣብ ውሽጢ እቲ ቀጽሪ ድማ ናይ ጎይታና ስሙ ክጽዋዕ ሰምዐ እሞ እምበርከ እዛ ሃገር ኤፌሶን ዶ እያ ብማለት እንተሓተተ እወ ኤፌሶን እያ በልዎ።
ዝሓዞ ናይ ዳኪዎስ ስም ዝተቐረጸሉ ሳንቲም ነቲ በዓል ድኻን እንተሃቦ ሰባት ተኣኪቦም ምሳኻ ዝተሓብአ መዝገብ ኣሎ ኢሎም መርመርዎ። ናብ ኤጲስቆጶስ ኣባ ቴዎዶስዮስን ናብ ንጉስ ቴዎድሮስን ናብ ንጉስ ቴዎዶስዮስን ድማ ወሰድዎ እሞ ንጉስን ኤጲስቆጶስን ድማ ካበይ ኢኻ በልዎ። ንሱ ድማ ካብ ንጉስ ዳኪዎስ ዝረኸብዎ ክብሪ ገዲፎም ኣብ ውሽጢ በዓቲ ደቂሶም ከም ዝነበሩ ምስ ነቕሑ ድማ ዝምገብዎ ደልዮም ንሱ ናብዚ ድንኳን ከም ዝመፀ ነገሮም። ንንጉስን ኤጲስቆጶስን ድማ እቶም ህዝቢ ተኸቲሎም ብሓንሳብ ናብቲ በዓቲ መፁ። ናብቲ በዓቲ ኣብ ዝበፅሑ ግዜ 6ቲኦም ቅዱሳን ተቐሚጦም ረኸብዎም። ታሪኾም ዝተፅሓፈሉ ዓቢ ሰሌዳ ድማ ረኸቡ። እቲ ዘመን ድማ 372 ዓመት ከም ዝኾነ ፈለጡ እሞ ንጉስን ኤጲስቆጶስን ድማ ምስቶም ህዝቢ ኮይኖም ብጣዕሚ ኣድኒቖም ንእግዚኣብሔር ኣመስገኑ። ትንሣኤ ሙታን የለን ዝብል ዝነበሩ ድማ ነዚ ድንቂ ተኣምር ርእዮም ብርግጽ ትንሣኤ ሙታን ከም ዘሎ ብግልጽ ርእዮም ኣመኑ። ነዞም 7 ቅዱሳን ኣብ ዝሓተትዎም ግዜ ኣብ ልዕሊኦም ዝኾነ ነገር ኩሉ ነገርዎም እሞ ድሕሪኡ ተመሊሶም ደቀሱ። ንነፍሶም ድማ ናብ ኢድ እግዚኣብሔር ሃቡ። ንጉስ ድማ ናይ ወርቂ ሳጥን ኣስሪሑ ንስጋኦም ኣብኡ ኣንበሮ። ካብ ስጋኦም ድማ ብዙሕ ዘደንቑ ተኣምራት ተገሊጾም ተረኣዩ። ናይዞም ዝኸበሩ ቅዱሳን ስሞም ድማ መክስሚያኖስ፣ ታምኪሮስ፣ መርዳዲሞስ፣ ዮሃንስ፣ ቆስጠንጢኖስ፣ ዲዮናስዮንን ኣዝሚናን ይበሃሉ። ረድኤት በረኸቶም ይሕደረና ብጸለቶም ይምሓረና ኣሜን። ከምኡውን በዚ ዕለት ጥዕና ረኺቦም ከይድቅሱ ኣብ ትሕቲ ምንጻፎም እሾኽ ዝጉዝጉዙ ዝነበሩ ጻድቅ ኣባ ነካሮ ዕረፍቶም እዩ። ጻድቅ ኣባ ነካሮ መታን ጥዕና ረኺቦም ከይድቅሱ ኣብ ትሕቲ ምንጻፎም እሾኽ ብምጉዝጓዝ መዓልትን ለይትን ብዓቢ ተጋድሎ እናተጓደሉ ዝነበሩ ዓቢ ኣቦ እዮም። በረኸቶም ሕደረና። ካብ ትሕትንኦም ዝተለዓለ ሓላዊ ኣፍ ደገ ናይቲ ገዳምን ተኸናኻኒ ኣትክልትን ኮይኖም እናኣገልገሉ ብጾምን ጸሎትን ብጽኑዕ ይጋደሉ ነበሩ። ኣብቲ ገዳም ድማ ብመንፈስ ቅዱስ ዝተሰወረ ኩሉ ብግልፂ ዝርኢ ሓደ ዝበቕዐ መነኮስ ኣሎ። እዚ ዝበቕዐ መነኮስ ኣብ ሓደ ለይቲ ራእይ ረኣየ። ኣብ ላዕሊ ቦታ ቆይሙ ኣብ ትሕቲኡ ፍረኡ ወሓይ ዝኸበብዎ በብዓይነቱ ዝኾነ ኣታኽልቲ ኣሎ። ኣባ ነካሮ ኣብ ማእከሎም ኮይኑ በቲ ሓደን ማይ የስትዮም ነበረ። እቲ መነኮስ ድማ ኦ ኣባ ነካሮ እዚ ኣትክልቲ ናይ መን እዩ በሎ። ኣባ ነካሮ ድማ ኣነ ዝተኸልክዎ እዩ በሎ። እቲ መነኮስ ድማ ካብ ፍሬኣ ክትህበኒ እደሊ ኣለኹ ምስ በሎ ኣባ ነካሮ 3 ናይ ሮማን ፍረታት ቆሪጹ ሃቦ። እቲ መነኮስ ድማ ብልብሱ ቋጸረን እሞ እቲ መነኮስ ካብ ድቃሱ ምስ ተንስአ ነተን ናይ ሮማን ፍረታት ረኸበን። ሽዑ ንሽዑ ድማ ናብ ኣባ ነካሮ ኸይዱ ነካሮ ሓወይ በዛ ለይቲ ርኢኻኒ ዶ ኢሉ ሓተቶ። ኣባ ነካሮ ከዓ እወሪኤካ እየ 3 ናይ ሮማን ፍረታት እውን ሂበካ በሎ። በዚ ግዜ እቲ መነኮስ እናጎየየ ናብቲ ገዳም ከይዱ እቲ ዝኾነ ንኣባ ምኔትን ንኹሎም መነኮሳትን ተዛረበ። እተን ናይ ሮማን ፍረታት ድማ ኣውፅኡ ኣርኣዮም። እቶም መነኮሳት ድማ ካብ ናይ ኣባ ነካሮ ቅድስና ዝተለዓለ ኣድነቑ። ናይ ሮማን ፍረ ዝፈሪ ኣብ ክረምቲ ስለ ዝኾነ ኣብቲ ግዜ እቲ ወቕቲ ሓጋይ ስለ ዝነበረ ናይ ሮማን ፍረ ኣብ ሓጋይ ኣይርከብን። እቶም መነኮሳት ድማ ንኣባ ነካሮ ኣብ ታሕተዋይ መዓርግ ስለ ዝገበርዎ ሓዚኖም ኣብ ላዕለዋይ መዓርግ ክገብርዎ ደልዮም ናብኡ ኣብ ዝኸዱ ግዜ ሰኣንዎ። ስለ ዝተሰወሮም ንሳቶም ድማ ኣብ ዝሰኣንዎ ግዜ ብጣዕሚ ሓዘኑ። ድሕሪ እዚ ድማ በዛ ዕለት ከም ዝዓረፈ መጻእተኛታትን ቅኑዓት ኣቦታትን ነገርዎም እሞ ናይ ኣባ ነካሮ ረድኤት በረኸቶም ይሕደረና ብጸሎቶም ይምሓረና ትሕትንኦም ድማ ይዓድለና ኣሜን። 13 ጥሪ ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ዘርአብሩክ ኢትዮጵያዊ ዕረፍቶም፣ 7ቱ ቅዱሳን ደቂቀ ቅዱሳን ከኤፌሶን፣ ቅዱስ ኣባ ነካሮ፣ ቅዱስ ቃሮስ። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ ቅዱስ አስከናፍር፣ 13 ግሁሳን ጻድቃን፣
ቅዱስ አርሳኒዮስ ጠቢብ 97 ነገደ መላእክት አሜን። በረከቶም ይሕደረና ካብ ንባብ ከዘንጠብክዎ ካብ ኣናባ ዘውደቕኮ ድማ ኣፈ ቅዱሳን ትጓል መላእክቲ ኣርመለይ ካብ ፍቕሪ ቅዱሳን ኣይፍልየና አሜን ወአሜን። ወለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚአብሔር ስምንቶት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህልናቺ ወድንግል በስጋቺ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ተማኅፀነ በክዳንኪ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን